እግዚኣብሔር ኣምላኽና ነመስግነካ ኣለና። ብየሱስ ክርስቶስ ሕያው ስም ክብሪ ኩሉ ንስኻ ውሰድ። እግዚኣብሔር ኣምላኸይን ኣቦይን፣ ንስኻ ትዛረብ ኣምላኽ ኢኻ። ብቓልካ እግዚኣብሔር ኣምላኸ ትምዕድ፣ ተጸናንዕ፣ ትመክር፣ ትሃንጽ ኣምላኽ ኢኻ። እግዚኣብሔር ኣምላኸ ነዚ ኣብ ማእኸልና ትገብሮ ስለ ዘለኻ ክብሪ ህበካ ኣለኹ። እግዚኣብሔር ኣምላኸ በዚ ቃል እዚ ድማ እግዚኣብሔር ኣምላኸ ነቶም ኣብ ቀረባን ኣብ ርሑቕን ኮይኖም ዝከታተሉ ዝሰምዑ ዘለዉ እግዚኣብሔር ኣምላኸ ንስኻ ክትበጽሖምን ክትትንክፎምን ኣብ ህይወቶም ለውጢ ክትገብር ብየሱስ ክርስቶስ ሕያው ስም ወድኻ ይጽሊ ኣለኹ። ጸሎተይ ስለ ዝሰማዕኻ ባርኸካ ኣለኹ። ክብሪ ኩሉ ተጠቕሊሉ ንዓኻ በይንኻ ይኹን። ብሽም የሱስ ክርስቶስ ናዝራዊ ኣሜን። ክብሪ ንኣምላኽ ይኹን። ከመይ ቀኒኹም ተኸታተልቲ እዚ መደብ እዚ? ከምቲ ንገብሮ ዘለና ብዛዕባ ፍቕሪ ኣምላኽ ሰሙን ሰሙን እንዳመጻና ኢና ኣብዚ መስመር እዚ እቲ ትምህርቲ ነመሓላልፎ ዘለና። ሎሚ 10ይ ክፋል ናይቲ ምህሮ ኢና በጺሕና ዘለና። ኣብዚ 10ይ ክፋል ድማ እግዚኣብሔር ኣምላኽ ድንቂ ነገር ክምህረና እዩ። ክብሪ ንስሙ ይኹን። ንኹልኻትኩም ከኣ ደጊመ ሰላምን ጸጋን ናይ ጎይታና የሱስ ክርስቶስ ምሳኻትኩም ይኹን ክብለኩም ይደሊ። እዚ እንዳበልኩ ናብቲ ትምህርቲ ክሓልፍ እየ። ክብሪ ንኣምላኽ ይኹን። ሎሚ ኣብዚ 10ይ ክፋል እንሪኦ ሓሳብ ኣርእስቱ ኣብ ኩሉ ክንስዕር ተኽእለና ፍቕሪ ኣምላኽ እያ ዝብል እዩ። ኣብ ኩሉ መዳይ ናይ ህይወት፣ ኣብ ኩሉ ናብራና፣ ኣብ ኩሉ ህይወትና ክንስዕር ተኽእለና ፍቕሪ ኣምላኽ እያ። እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ኣምላኽ እንድሕር ዘይተረዲእዎ ሓደ ሰብ ነቲ ኣብ ህይወት ዘጋጥሞ ብድሆታት ክሰግሮ ክሓልፎ ይጽገም እዩ። ፍቕሪ ኣምላኽ ብምልኣት ዝበረሃትሉ፣ ፍቕሪ ኣምላኽ ኣጸቢቑ ዝፈለጣ ሰብ ግና ነቲ ኣብዛ ዓለም እዚኣ ዝገጥሞ ኩሉ ብድሆታት፣ ዕንቅፋታት ንኹሉ ሰጊሩ ናይ ምሕላፍ ሓይሊ ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ድማ እዩ ሃዋርያ ጳውሎስ ናብ ሰብ ሮሜ ዝጸሓፎ መልእኽቲ 8ይ ምዕራፍ ሓደ ኣደናቒ ነገር ጽሒፉ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ንዑ ከነንብቦ ኢና እሞ ካብኡ ገለ ሓሳብ ክንካፈል ኢና። ሮሜ ምዕራፍ 8 ካብ ፍቕዲ 31 ጀሚረ ከንብቦ እየ። እግዚኣብሔር ኣምላኽ ዝተመስገነ ይኹን። እቲ ዘድልየኒ ዘሎ ክፍሊ ካብ 35 ንደሓር እኳ እንተኾነ ግን ምስኡ ዝተሓዝ ሓሳብ ስለ ዝኾነ ካብ 31 ክጅምሮ እየ። ሮሜ 8ይ ምዕራፍ ጥቕሲ 31 ኩላትና ነንብብ፣ እቶም መጽሓፍ ቅዱስ ኣብ ኢድና ዝሓዝና። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? እዚ ነገር እዚ ተባሂሉ ዘሎ ሕጂ ኣብ ልዕሊኡ ንዘሎ ሓሳብ እዩ ዝገልጽ። ድሕር ከነንብቦ ደሊና ንዑ ነቶም ቀደም ዝፈለጦም ንሱ ንብዙሓት ሓዋሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም ኢሉ። ነቶም ዝመደቦም ንኣቶም ከኣ ጸውዖም ኢሉ። ነቶም ዝጸውዖም ንኣቶም ድማ ኣጽደቖም ኢሉ። ነቶም ዘጽደቖም ንኣታቶም ኣኽበሮም ኢሉ። እግዚኣብሔር ኣምላኽ ዝተመስገነ ይኹን። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና ኢሉ ሕጂ ይግረም ኣሎ እቲ ሃዋርያ። ብኸመይ ኢና ክንገልጾ ነዚ መደብ ናይ እግዚኣብሔር? ብኸመይ ኢና ክንገልጾ ነዚ ሕሬት ናይ ኣምላኽ? ብኸመይ ኢና ክንገልጾ ነዚ ጽድቂ ኣምላኽ? ብኸመይ ኢና ክንገልጾ ነዚ ክብሪ ኣምላኽ? ብዛዕባ እዚ ነገር እዚስ እንታይ ክንብል ኢና? ናይ ምግራም ሕቶ እዩ። ናይ ኣድናቖት ሕቶ እዩ። ቃላት እውን የብልናን ዝዓይነቱ እዩ ገይሩ እቲ ሃዋርያ ቀሚጥዎ ዘለዉ። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ሓሊፉ ዝሃበ እምበር ዘይነሓፈ፣ ከመይ ደኣኸ ምስኡ ኩሉ ዘይህበና ኢሉ ሽዑ ቀጺሉ። ነቶም ሕሩያት ኣምላኽሲ ዝኸሶም መን እዩ? ነቶም ሕሩያት ኣምላኽሲ ዝኸሶም መን እዩ? ሃሌሉያ! ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ፣ ኣምላኽ እዩ እቲ ዘጽድቕ። እቲ ዝኹንን ከ መን እዩ? ክርስቶስ የሱስ እቲ ዝሞተ፣ እረ ካብ ምዉታት ዝተንስአ። ሃሌሉያ። ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈለየና መን እዩ ኢሉ ሕጂ? ሃሌሉያ። ካብታ ፍቕሪ ክርስቶስ ዝፈለየና መን እዩ? መን እዩ ካብታ ፍቕሪ ክርስቶስ ዝፈለየና ሕጂ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ መሓረዲ እውን ተቖጺርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ ወይ ሰይፊ? ሞት ኮነ ወይ ህይወት? ሃሌሉያ። መላእኽቲ ኮኑ ወይ ገዛእቲ? ዘሎ ኮነ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ክፈለየና ከም ዘይኮነሉ፣ ክፈለየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። በዚ ኩሉ በቲ ዘፍቀረና ኣዚና ንስዕር ኢና። ሃሌሉያ። ፍቕሪ ኣምላኽ ዝተገለጸሉ ሰብ ሰዓሪ ህይወት እዩ ዘለዎ። ፍቕሪ ኣምላኽ ዝተረድአ፣ ፍቕሪ ኣምላኽ ዝበጽሖ፣ ፍቕሪ ኣምላኽ ዝፈለጠ ሰብ ሰዓሪ ህይወት እዩ ዘለዎ። ተሰዓሪ ህይወት ኣይኮነን ዘለዎ። በዚ ኩሉ ሲ በታ ፍቕሪ ኣምላኽ ኣጸቢቕና እንታይ ንገብር ኢና? ንስዕር ኢና። ሃሌሉያ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ሲ ባርሲ ብዛዕባ እዚ ነገር እዚ እንታይ ክንብል ኢና ክብል ከሎ ሲ፣ ኣምላኽ ብፍቕሩ ቀደም ፈሊጥና፣ ብፍቕሩ ቀደም መዲብና፣ ብፍቕሩ ቀደም ነቲ ናቱ ናይ ቀደም መደብ ከተግብር ንወዱ ብምልኣኽ ብፍቕሩ ኣጽዲቕና፣ ብፍቕሩ ኣኽቢርና፣ ብፍቕሩ እዚ ኩሉ ገይሩ ሲ ሕጂ ከመይ ገይሩ ክገድፈካ ብራዘር? ከመይ ገይሩ ሕጂ ክገድፈኪ ሲስተር? ብፍቕሩ እዚ ኩሉ ቅድሚ ዘበናት ኣዒንቱ ናባኻ ዝገበረ ኣምላኽ ሲ ሕጂ ኣብዛ ህይወት፣ ኣብዛ ናይ 70 80 ዓመት ሲ ከመይ ገይሩ እግዚኣብሔር ክገድፈካ? እቲ ፍቕሩ ካባኻስ ከመይ ኢሉ እዩ ክዘብል? ከመይ ገይሩ እዩ ከልዕሎ? ኣምላኽ ምሳና ካብ ኮነ እኮ እዩ ዝብል ዘሎ። እቲ ከምዚ ገይሩ ዝጸውዓና፣ ንምስሊ ወዱ ክንመስል ዝመደበና፣ ዘጽደቐና፣ ዘኽበረና ሲ እሱ ምሳና ካብ ኮነስ መን እዩ ዝቃወመና? መን እዩ ዝቃወመና? ዝቃወም የለን። ዋላ ክቃወም ኢሉ ዝለዓል ሓይሊ ኩሉ ኣብ መገዲ ኣምላኽ ዝጸንሕ የለን። ኣብ መገዲ ኣምላኽ ዝቐውም የለን። ኣብ መገዲ ኣምላኽ ጠጠው ኢሉ ደው ኢሉ ሲ ነቲ ስራሕ ኣምላኽ ከፍርስ ዝኽእል የለን። ነቲ ኣምላኽ ኣብ ህይወትካ ዝጀመሮ ነገር ኣብ ፍጻሜ ንኸይበጽሕ ከሰናኽል ዝኽእል ዝኾነ ይኹን ሓይሊ የለን። እግዚኣብሔር ኣምላኽ ዝተመስገነ ይኹን። ዝኾነ ይኹን ሓይሊ። ኣነ ግርም እዩ ዝብለኒ እቲ ሃዋርያ ከመይ ገይሩ እዩ ከገሊጽዎ ዘሎ? ከመይ ገይሩ እዩ ገሊጽዎ ዘሎ ነቲ ሓይልታት? ኩሉ ብዛ ዓለም እዚኣ ዝጥቀስ ዘበለ እኮ እዩ ኣምጺእዎ ዘሎ። ጭንቀት ድዩ? ጸበባ ድዩ? ስደት ድዩ? ፍርሂ ድዩ? ሰይፊ ድዩ? መላእኽቲ ድዮም ገዛእቲ? ሆስታይል ኤንጀሊክ ቢንግስ ማለት እዩ፣ ወይ ከዓ ሄልፕፉል ኤንጀሊክ ቢንግስ። መላእኽቲ ተኾይኑ ገዛእቲ ወይ ኣጋንንቲ ድዮም? እንታይ እዮም? መን እዮም ንዓኻ ደው ከብሉ ዝኽእሉ? መን እዮም ካብታ ፍቕሪ ክርስቶስ፣ ካብታ ፍቕሪ ኣምላኽ ክፈልዩኻ ዝኽእሉ? ሞት ድዩ? ህይወት ድዩ? Both sides of the grave። ናይ መቓብር ክልቲኡ ገጽ ማለት እዩ። ቅድሚ መቓብርን ድሕሪ መቓብርን ዘሎ ነታ ዘላለማዊት ፍቕሪ ኣምላኽ ኣባኻ ዝተገልጸት ጠጠው ከብላ ከቋርጻ ዝኽእል የለን። እግዚኣብሔር ኣምላኽ ዝተመስገነ ይኹን። ህይወት ኮነ ሞት ኮነ ኢሉ ድሕሪ ሞት ንዘላለም እግዚኣብሔር ከፍቅረና እዩ። ሕጂ የፍቅረና ኣሎ ኣብዛ ህይወት እዚኣ ማለት እዩ። ሓይሊ እኮ የለን። ዝኾነ ሓይሊ ጥቀሱ ካብዛ ኣብ ክርስቶስ የሱስ ዘላ ፍቕሪ ኣምላኽ ክፈልየና ዝኽእል ከምዚ የለ ኣርጊጸ ኣለኹ። ሎሚ ኸ ኣረጋጊጽካ ዲኻ ንስኻ ከምዚ ሃዋርያ ኣርጊጸ ፈሊጠ ኣለኹ ኢሉ ኣርጊጸ ኣለኹ እሞ ኢሉ ሎሚ ኸ ነረጋግጽ። እግዚኣብሔር ኣምላኽ ዝተመስገነ ይኹን። እዚ እቲ ትብዓት፣ እዚ እቲ መንፈሳዊ ህይወት ትብዓት ዘለዎ። ኣምላኽ ሲ በታ ዓባይ ፍቕሩ ገይሩ ሲ ኣብ ጥቕሲ 32 እንታይ ኢሉ? እቲ ንወዱ እኳ ምእንቲ ኩላትና ሓሊፉ ዝሃበ እምበር ዘይነሓፈ ከመይ ደኣ ኸ ምስኡ ኩሉ ዘይህበና ኢሉ። ምስ ክርስቶስ ዝዳረግ እኮ የለን። እንኮ ወዱ እኮ እዩ ዝብለና። እንኮ ወዱ። እቲ ፍቕሪ በዚ ባ ንለክዓዮ ብሩኻት ኣሕዋተይ። እቲ ኣምላኽ ንዓና ዝሃቦ ፍቕርስ በዚ ንለክዓዮ። እንኮ ወዱ እኮ እዩ። እንኮ ወዱ። ኩሉ እዚ ዩኒቨርስ ዘሎ ኩሉ እኮ፣ ኣብዚ ዩኒቨርስ ዘሎ ኩሉ እኮ ነዚ እንኮ ወዲ ኣምላኽ ክወዳደሮ እኮ ኣይክእልን እዩ። ፍሉይ እኮ እዩ እዚ ወዲ እዚ። ክርስቶስ የሱስ ፍሉይ እኮ እዩ። ወዲ ኣምላኽ ፍሉይ እኮ እዩ። ፍቑር ናይ ኣምላኽ እንኮ እኮ እዩ። እቲ ፍቕሪ በዚ ባ ንለክዓዮ ብሩኻት ኣሕዋተይ። ንክርስቶስ የሱስ ነቲ ሓደ ወዱ ክህበና ከሎ እኮ ዕቤት ናይቲ ፍቕሪ እኮ እዩ ዘርእየና ዘሎ። ክሳዕ ክንደይና ተፈቒርና። ከመይ ገይሩ ደኣ ሕጂ እሞ በዚ ንክርስቶስ ዘይወዳደር ነገር እሞ እሙንነቱ ክጎድል ኣባና ወይ ፍቕሩ ክጎድል ኣባና? ኩሉ ምስኡስ ዘይህበና ኢሉ። ከመይ ደኣ ኩሉ ምስኡ ዘይህበና? እቲ ውህበታት ንበሎ፣ እቲ በረኸታት ናይ ኣምላኽ ንበሎ፣ እቲ ኣብዚ ምድሪ እዚ ኣብዚ ዓለም እዚ ዘድልየና ኩሉ ንጸዋዓዮ ሚኒንግለስ እዩ ኣብ ቅድሚ ክርስቶስ የሱስ። ክዳረጎ ኣይክእልን እዩ ንክርስቶስ የሱስ። እሞ ነቲ መዳርግቲ ዘይብሉ ሓደ ወዱ እኳ ካብ ዝሃበና እብል ኣሎ ሃዋርያ ጳውሎስ። ንዑ እኳ ካብ ሃበና ከመይ ደኣ ንኹሉ ዘይህበና? ነቲ ሓደ ወዲ ክህብ በጃና ክሓልፍ ንዑ ካብ ዘይነሓፎ ከመይ ደኣ ንኹሉ ዘይህበና ምስኡ ኢሉ። እግዚኣብሔር ኣምላኽ ዝተመስገነ። Here is the confidence። እቲ ትብዓት ኣብዚ እዩ ዘሎ። እቲ ትብዓት ናይቲ ህይወትካ ኣብዚ እዩ ዘሎ። ክብሪ ንኣምላኽ ይኹን። ቅጽል ኣቢሉ ሽዑ እንታይ ኢሉ? ነቶም ሕሩያት ኣምላኽ ሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። ከሳሲ መን እዩ? ከሳሲ ዲያብሎስ እዩ። ከሳሲ ኣሕዋት ተባሂሉ ዘሎ ኣብ ራእይ ምዕራፍ 12 ጥቕሲ 10። ከሳሲ ኣሕዋት ብሓጢኣት ዝኸስስ ማለት እዩ። ሓደ ሓደ ግዜ ኸዓ ኣልዕል ኣቢሉ ዝኸስስ ማለት እዩ። ኣምሲሉ ዝኸስስ ከሳሲ ኣሕዋት ኩሉ ግዜ ጥብቆ ዝገብር ማለት እዩ። ኣቲ ከምዚ ኣታ ከምዚ ዝብል ማለት እዩ። ከሳሲ ኣሕዋት ተባሂሉ ዘሎ ለይትን መዓልትን ዝኸስስ መን እዩ ዝኸሶም ኢሉ? እቲ ዘጽድቕ ኣምላኽ እዩ። ባይዘወይ ዋላ እቲ ሓጢኣት ጌርና ክሲ ዝኾነ ናይ ዲያብሎስ ክመጽእ ከሎ ሓጢኣት ብመሰረቱ ኣብ ቅድሚ መን ድዩ ዝግበር? መጀመርታ ኣብ ቅድሚ ሓጢኣት እኮ መጀመርታ ንኣምላኽ እዩ። ንኣምላኽ እኮ እዩ ዘጉህዮ። መጀመርታ እኮ ንኣምላኽ ኢኻ ትብድል ሓጢኣት ተጌርካ። ቅድሚ ነቲ ትብድሎ ዘለኻ ሰብ፣ ቅድሚ በደል ርእስኻ፣ መጀመርታ ዝብደል ዘሎ ኣምላኽ እዩ። እቲ ጻድቕ፣ እቲ ንጹህ ፈጣሪ ኩሉ ዝኾነ ኣምላኽ እዩ እኮ ዝብደል ዘሎ። ግን መን እዩ ዝኸሶም ኢሉ? እቲ ናይ መጀመርታ ተበዳሊ ኸማን ዝኾነ እግዚኣብሔር ከጽድቖም ካብ ፈተወ፣ ብደም ወዱ ነቲ እንኮ ወዱ ኣሕሊፉ በጃ ብምሃብ ካብ ኣጽደቖምሲ መን እዩ ዝኸስስ? ዳዊት ምሽ ኣብ መዝሙር 51 ጥቕሲ 4 ከምኡ ኢሉ፣ ብዘረባኻ ጻድቕ፣ ብዘረባኻ ጻድቕ፣ ብፍርድኻ ኸኣ ንጹህ ኮይንካ ክትርከብሲ፣ ንኣኻ እየ ዝበደልኩ፣ ኣብ ቅድሜኻ ድማ እየ እከይ ዝገበርኩ ኢሉ። ዝኾነ ነገር ክንገብር ከለና መጀመርታ ንእግዚኣብሔር ኢና ንብድሎ። ግን እቲ ዝብደል ዘሎ ኣምላኽ እንታይ ገይሩ መሲልኩም? ነቲ ሓደ ወዱ ብምሃብ፣ ንጹህ ደም ብምፍሳስ፣ ንኹሉ ዕዳ ሓጢኣትና ደምሲሱ፣ ናይ ሓጢኣትና መተዓረቒ ገይሩ። ሃሌሉያ! መሰ ኣጽደቐናሲ መን እዩ ዝኸሰና ኣብ ቅድሚኡ? መን እዩ ዝኸሰና ኣብ ቅድሚኡ? እቲ ዝኸስስ መን ኢሉ ሃዋርያ ጳውሎስ? እቲ ዝኸስስ መን እዩ? ብኸምዚ ዓይነት መስርሕ ተፈቒርና ዘለና ሕሩያቱሲ ዝኸሰና መን እዩ? መን እዩ እቲ ዝኸስስ? ኣምላኽ እዩ እቲ ዘጽድቕ ኢሉ። እቲ ዝኹንን ከ መን እዩ? ክርስቶስ የሱስ። መን እዩ ዝኹንን? ክርስቶስ የሱስ። ክርስቶስ የሱስ እዩ እቲ ዝኹንን። እዚ ኩሉ መስርሕ እዚ ተፈጺሙ፣ ፍቕሪ ኣምላኽ ተገሊጻ፣ እቲ እንኮ ወዱ ኸኣ ኣብ መስቀል ሞይቱ ደሙ ኣፍሲሱ ከሎ፣ ኣክንዲ ሓጢኣት ብዙሓት ሞይቱ ከሎ፣ ነዚ በጃነት እዚ ዕሽሽ ኢሎም፣ ነዚ ረጊጾም ዝኸዱ፣ ነዚ ጻውዒት እዚ ኣሜን ኢሎም ዘይተቐበሉ፣ ኣምላኽ ንዓለም ብወዱ ዝፈርደላ መዓልቲ መዲቡ ኣሎ። ሽዑ ኩነኔ ክኸውን እዩ ኣብቶም ዘይኣመኑ። እቲ ዝኹንን ክርስቶስ የሱስ እዩ። ነቶም ዝተቐበልዎ ኣይኮነን ዝኹንን፣ ነቶም ዝኣመንዎ ኣይኮነን ዝኹንን፣ ነቶም ናቱ ኣይኮነን ዝኹንን። በታ መዓልቲ እቲኣ ነቶም ነዚ በጃነት እዚ ኣሜን ኢሎም ዘይተቐበሉ፣ ናይ ዘለኣለም ህይወት ተማቐልቲ ዘይኮኑ፣ በታ መዓልቲ እቲኣ ግን ንዓለም ኣምላኽ ብወዱ ዝፈርደላ መዓልቲ ቆሪጹ ኣሎ። እዚ ኣብ ግብሪ ሃዋርያት 17:31 ኣለኩም። 17:31 ድሕር ከነንብቦ ደሊኹም ከነንብቦ ኢና። እግዚኣብሔር ኣምላኽ ዝተመስገነ ይኹን። 17፣ 17 ጥቕሲ 31 እንታይ ኢሉ ኣሎ? ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ፣ ንኹሉ እምነት እናሃበ፣ በቃ ዝኣመነ ዘበለ ኩሉ ብኡሲ መታን ክድሕን ንኹሉ እምነት እንዳሃበ ኢሉ። እንድሕር ዘይኣሚንካ ኸ ትኹነን። ዝኣመነን ዝተጠምቀን ክድሕን እዩ፣ እቲ ዘይኣመነ ግና ክኹነን እዩ ዝብል ጽሑፍ ይፍጸም። ድሕር ዘይኣመንካ ብክርስቶስ የሱስ ሓደ መዓልቲ ክትኩነን ኢኻ፣ ክትፍረድ ኢኻ። ኣምላኽ ንወዱ ፈራዲ ገይሩ ሸይምዎ እዩ። በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ። ዛስዋይ ክንስሑ ዝንገር ዘሎ፣ ዛስዋይ ወንጌል ዝንገር ዘሎ ሕጂ መታን ከይፍረዱ፣ መታን ከይኩነኑ። ምኽንያቱ እቲ ዝኹንን ከ መን እዩ? ክርስቶስ የሱስ። እቲ ዝሞተ፣ ኣረ ካብ ምዉታት ዝተንሰ፣ ኣብ ላዕሊ ኣብ ሰማይ ዝተቐመጠ፣ ስለቶም ዝኣመኑ ኸኣ ዝማልድ ዘሎ፣ ዝልምን ዘሎ ንሱ እዩ እቲ ዝኹንን። ሃሌሉያ! እግዚኣብሔር ኣምላኽ ዝተመስገነ ይኹን። ስለዚ ናይቲ ሃዋርያ ጳውሎስ ትብዓት ኣዝዩ ዘገረሞ ነገር እዚ እዩ። እዚ ፍቕሪ እዚ እዩ። እግዚኣብሔር ኣምላኽ ዝተመስገነ ይኹን። ሰብ ሕጂ ብዕሽነቱ ወይ ብትሪ ልቡ ነዚ ጻውዒት እዚ እንተነጺግዎ ጥራይ ዝኹነን እምበር፣ እቲ ጻድቕ ፈራዲ ዝኾነ ክርስቶስ የሱስ ሲ ነቶም ናቱ ሲ ኣይኩንኖምኒ። ንምንታይ ከም ዘይኩንኖም ኣብኡ ኣርባዕተ ነገር ጠቒሱ ኣሎ። ንምንታይ ነቶም ናቱ ዘይኩንኖም? ኣርባዕተ ነገር ጠቒሱ ኣሎ። ሓደ፣ ካብ ምዉታት ዝተንስአ ኢልዎ ኣሎ። ስሊኦም ሞይቱሲ ንዓቶም ክኹንን ኣይክእልን እዩ። ሞቱሲ ነቶም ካልኦት እዩ እሞ ዘይኩንነሉ ምኽንያት በዚ እዩ። ኣረ እቲ ዝሞተ፣ እቲ ዝኹንን መን ኢሉስ? እቲ ዝሞተ፣ እቲ ዝሞተ። ኣረ ካብ ምዉታት እኳ ዝተንስአ ንዓቶም ነቶም ዝሞተሎም እዩ ተንሲኡ። ህይወት መታን ክህቦም ህይወት ዘለኣለም ንኸይኩንኖም እዩ ተንሲኡ። ብህይወት ንዘለኣለም ንኽነብሩ እዩ ተንሲኡ። ብሓጢኣቶም ከይኩነኑ ስሊኦም ሞይቱ። ብህይወት ንዘለኣለም ክነብሩ ከዓ ስሊኦም ተንሲኡ። ምኽንያታት ናይ ዘይመኾነኒኦም እዩ ዝገልጽ ዘሎ። እቲ ዝሞተ፣ ኣረ ካብ ምዉታት እኳ ዝተንስአ። እቲ ሳልሳይ ምኽንያት ዘምጽኦ እንታይ እዩ? ኣብ የማን ኣምላኽ ዝብል እዩ። ኣብ የማን ኣምላኽ ኮይኑ ዝለዓለ ስልጣን ሒዙ ማለት እዩ። ንዓቶም ወኪሉ ኣብኡ ተቐሚጡ ዘሎ ኣብቲ ናይ ስልጣን ቦታ ንዓቶም ክውክል ኢሉ እዩ ኣብ ላዕሊ ኣብ የማን ግርማ ኣምላኽ ተቐሚጡ፣ መታን ንሳቶም ምስኡ ክቕመጡ። በዚ ከምዚ ዘይኩንኖም። እቲ ራብዓይ ከዓ እንዳማለደሎም ሲ ክኹንኖም ኣይክእልን እዩ። ኣብ የማን ኣምላኽ ኮይኑ ምእንታና ዝልምን ዘሎ ኢሉ። ምእንታኻ እዩ ዝልምን እምበር ንሱ ንዓኻ ኣይኩንነካን እዩ። እንድሕር ተቐቢልካ፣ እንድሕር ናቱ ኮይንካ፣ እንድሕር ኣሚንካዮ ሲ ንዓኻ ኣይኩንነካን እዩ ክርስቶስ የሱስ። ስሌኻ ግን ይማልድ ኣሎ፣ ይልምን ኣሎ። ከመይ ዝበለ ዓቢ ፍቕሪ ደኣ እዩ እዚ ደኣ እሞ? ብዛዕባ እዚስ እንታይ ክንብል ኢና ኢሉ እቲ ሃዋርያ። ኦህ፣ ፍቕሪ ኣምላኽ ክንደይ ዘገርም እዩ። ፍቕሪ ኣምላኽ ክንደይ ዘደንቕ እዩ። እታ ንዓና ዝገለጻ ፍቕርስ ክንደይ ዓባይ እያ ኾን፣ ክንደይ ግርምቲ እያ ኾን፣ ክንደይ መደነቕ እያ ኾን። ልብና ናብዚ ፍቕሪ እዚ እንድሕር ቀኒዑ እኮ ወለቕ ዘለቕ ምባል የለን፣ ነቀይ ነቀይ ምባል የለን። ኩሉ ብዛ ዓለም ዘሎ መከራ ንዓኻ ከሰንብደካ ኣይክእልን እዩ። ኩሉ፣ ኩሉ እየ ዝብል ዘለኹ፣ ኩሉ ኣብዛ ዓለም እዚ ዘሎ ብድሆ ኩሉ ንዓኻ ከሰንብደካ ኣይክእልን እዩ። ኮንፊደንስ ኣለካ፣ ትብዓት ኣለካ። እታ ተፈቒርካላ ዘለኻ ፍቕሪ ኣምላኽ ኣጸቢቕካ ትፈልጣ ኢኻ። ካብኣ ወላ ሓንቲ ክፈልየካ ዝኽእል የልቦን። እዚኣ ትኣምን ዶ? እዚ ንኣምን ዶ ብሩኻት ኣሕዋተይ? ክፈልየና ዝኽእል ሓይሊ ከምዘየለ ካብዛ ፍቕሪ እዚኣ። ሃሌሉያ። ሽዑ እንታይ ኢሉ? ነዚ ሓቂ እዚ ምስ ተዛረበ እዩ ሽዑ ናብ ፍቕዲ 35 መጺኡ፣ ካብታ ፍቕሪ ክርስቶስ ዝፈልየና መን እዩ? ከመይ እዮም እንታኻ ሙሉ መዓልቲ ንቕተል ኣሎና? ከም ኣባጊዕ መሓረዲ እውን ተቖጸርና ዝብል ጽሑፍ ዘሎ ኢሉ ሽዑ ነዚ ኩሉ ጠቒስዎ። ብፍላይ ኣብቲ 39 ግርም እዩ ዝብል። ሰለስተ ግዜ ፍቕሪ ተገሊጻ ደላ። ኣብ 35፣ 37፣ 39 ጥቕስታት ተገሊጻ ኣላ። ሰለስተ ግዜ ፍቕሪ ኣምላኽ። ኣብቲ ላዕሊ ፍቕሪ ኣምላኽ ኢልዋ ኣሎ። ኣብቲ ላዕሊ ፍቕሪ ክርስቶስ ኢልዋ ኣሎ። ኣብቲ ናይ 37 ፍቕሪ ኣምላኽ ኢልዋ ኣሎ። ኣብቲ ኸዓ ብሓባር በቲ ዘፍቀረና ኣጸቢቕና ንስዕር ኢና ኢሉ። በቲ ዘፍቀረና ኣጸቢቕና ንስዕር ኢና ኢሉ። ግን እቲ ሕጂ በታ ፍቕሪ ናብ ኩሉ ንስዕር ዝብል ኣርእስቲ ሒዝና ንዛረብ ዘለና፣ እቲ ሓይልታት ክንሪኦ ይግባኣና እዩ። እቲ ሓይልታት ኣነ ናብኡ ኣተኪረ እየ ሕጂ ክዛረብ ደልየ ዘሎ። ሓይልታት ረኣይዎ ተዘርዚሩ ዘሎ። ሓደ ሓደ ግዜ እኮ እዚ ፍቕሪ እዚ ሰኣን ምርዳእና፣ ዓሚቑና ሰኣን ምፍላጥና፣ ከምቲ ኣብ ታሽዓይ ክፋል ዝተምሃርናዮ፣ ምንውሑ፣ ምግፍሑ፣ ዕምቆቱ፣ ቁመቱ ስለ ዘይነጽንዖ፣ ስለ ዘይንመራምሮ፣ እንዳወሸጥና ስለ ዘይንወርድ ናብቲ ምርዳእ ናይቲ ፍቕሪ፣ ንእሽተይ ነገር እኮ እያ ሓደ ሓደ ግዜ ተሰናኽለና። እምበር ዶ ኣምላኽ ምሳይ ኣሎ እዩ? እምበር ዶ ይርእየኒ ኣሎ እዩ? ኣብ ገለገለ እኮ ነታ ፍቕሪ ኣምላኽ ክሳዕ ንሓተላ እኳ ኢና ንኸውን። ብንኣሽቱ ብድሆታት፣ ብንኣሽቱ ብድሆታት፣ በቲ ንሓልፎ ዘለና ገለገለ መዐንቀፊታት፣ ገለገለ ብድሆታት ሲ ክሳዕ ክንድኡ ንሓትት። እምበር ዶ ንብል? ሃዋርያ ጳውሎስ ግን እንታይ ዝፅውዕ ዘሎ ኣብዚ ቦታ እዚ? ሃዋርያ ጳውሎስ እንታይ ዝፅውዕ ዘሎ? ሞት፣ ሞት። ካብ ሞት እኮ ዝሕይል ጸላኢ የለን። ናይ መጨረሻ ጸላኢ እኮ ሞት ተባሂሉ ኣሎ ኣብ ቆሮንጦስ 15። ብሞት እኮ እዩ ዲያብሎስ ኣብ ባርነት ሒዙ ዘፈራርህ ዝነበረ ንሰብ፣ ንወዲ ኣዳም ማለት እዩ። ሞት እኮ እቲ ዝዓበየ ጸላኢ። እዚ ሲ፣ እዚ ክፈልየና ኣይክእልን ኢሉ። ሞት ክፈልየና ኣይክእልን እዩ ንዓና ካብ ፍቕሪ ክርስቶስ። ህይወት፣ በዚ ሕጂ እንነብሮ ዘለና ህይወት፣ ኣብኡ ዘጋጥመና ነገር ዝኾነ ጸውዕ፣ ኣብዚ ህይወት እዚ ዘጋጥም፣ ኣብዚ ህይወት እዚ ዘጋጥም እየ ዝብለኩም ዘለኹ። ኣብዘን 70፣ 80፣ 90፣ 100 ዓመታት ዝኾነ ጸውዑ ካብ ፍቕሪ ክርስቶስ ክፈልየኩም ዝኽእል ነገር የልቦን። የልቦን። ጭንቀት፣ ጸበባ፣ ጥሜት፣ ዕርቃን፣ ፍርሒ፣ ሰይፊ፣ እዚ ኩሉ ካብ ፍቕሪ ክርስቶስ ኣይፈልየኩም እዩ። ኣይፈልየናን እዩ። ኣይፈልየካን እዩ። ኣይፈልየክን እዩ። እግዚኣብሔር ኣምላኽ ዝተመስገነ ይኹን። መላእኽቲ ኾኑ ኢሉ ሽዑ። መላእኽቲ ኾኑ። ገዛእቲ፣ ዘሎ ኾነ ዝመጽእ። ኣነ ዝገርመኒ ነገር እዚ እዩ። ዘሎ ኾነ ዝመጽእ። ኣብዚ ፕሬዘንት ታይም፣ ኣብዚ ህልው ኩነታትን ኣብቲ ናይ መጻኢን ተታሒዙ ዘሎ ዝኾነ ይኹን ነገር ንዓኻ ክፈልየካ ዝኽእል የለን። ዘሎ ኾነ ዝመጽእ። ሕጂ ጎኒፍካ ዘሎ፣ ዘሎ ኾነ ፕሬዘንት ታይም ዝመጽእ፣ ጽባሕ ዋላ ዝጎንፈካ፣ ድሕሪ ጽባሕ፣ ድሕሪ ወርሒ፣ ድሕሪ ዓመት። ፕሬዝ ጋድ። ዝመጽእ፣ ዝመጽእ እዩ ዝብል ዘሎ ፊውቸር ታይም። ንስኻ ኣይፈለጥካን ኣለኻ እንታይ ከም ዝመጸካ፣ ብምንታይ ፈተና ከም ትሓልፍ፣ ብምንታይ መከራ ከም ትሓልፍ፣ እንታይ ዓይነት ብድሆ ከም ዝበጽሓካ ኣይትፈልጥን ኢኻ ዘለኻ ኣብ ዝመጽእ። ግን ፍልጠት ይዛረብ ኣሎ ሃዋርያ ጳውሎስ። ካብ ፍቕሪ ክርስቶስ ግን ዋላ እቲ ዝመጽእ ክፈልየካ ኣይክእልን እዩ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ዓለም ጽባሕ እንታይ ክመጽእ እዩ? በዚ ዘሎ ትጭነቕ ኣላ። በዚ ዘሎ ኩነታት ረኣይዎ፣ ዜና ስምዑ። በዚ ዘሎ ዓለም ተሸቑሪራ ኣላ፣ ተጨኒቓ ኣላ፣ ፈሪሃ ኣላ፣ ርዒዳ ኣላ። ንዓኻ ግን ፍቑር ናይ ኣምላኽ ስለ ዝኾንካ እዚ ዘሎ ኣይጨንቐካን እዩ። እዚ ዘሎ ጥራይ ኣይኮነን፣ ካብዚ ዝኸፍእ እንተመጺኡ ከማን ንመጻኢ ካብ ፍቕሪ ክርስቶስ ክፈልየካ ከም ዘይኮነሉ፣ ሃሌሉያ፣ ኣርጊጽካ ክትፈልጥ ይግብኣካ። ኣርጊጽኪ ክትፈልጢ ይግብኣኪ። እዚ ሃዋርያ እዚ ኣርጊጹ ፈሊጡ፣ ኣርጊጸ ኣለኹ ኢሉ። ሓይልታት ኢሉ ሽዑ፣ ሓይልታት፣ ፎርስስ፣ ፎርስስ ኦፍ ዳርክነስ፣ ናይ ጸልማት ሓይልታት፣ ናይ ተፈጥሮ ሓይልታት፣ ዝኾነ ይኹን ሓይልታት ኢሉ ደምዲምዎ ኣሎ። ሓይልታት፣ በቃ ፎርስ፣ ዝኾነ ንዓኻ ካብዚ ፍቕሪ ክርስቶስ ክፈልየካ ኣይክእልን እዩ። ፍቕሪ ኣምላኽ ኣለካ፣ ፍቑር ኢኻ፣ ናይ ፍቕሪ ጉስነት ወትሩ ዘለካ ሰብ ኢኻ። ኣምላኽ ብፍቕሩ ዝከናኸነካ፣ ኣምላኽ ብፍቕሩ ዝሕልወካ፣ ኣምላኽ ብፍቕሩ ዝጓስየካ ዘሎ ሰብ ኢኻ። መን ክትንክፈካ ይኽእል? መን? ኣየናይ ሓይሊ ከውጽኣካ ይኽእል ካብዚ ጉስነት እዚ? ኣየናይ ሓይሊ ክፈልየካ ይኽእል ካብዚ ፍቕሪ እዚ? ወላ ሓደ የለን እብል ኣለኹ፣ ስልጣን ናይዚ ቃል እዚ ሒዘ። ወላ ሓደ የለን፣ ንኣማኒ ክፈልዮ ዝኽእል ወላ ሓደ ሓይሊ የለን። ኣማኒ ባዕሉ እንተዘይደኺሙ፣ ዝኾነ ሓይሊ ጸውዑ ካብዚ ፍቕሪ እዚ ክፈልዮ ዝኽእል የለን። ልዕል ዝበለ ኾነ፣ ትሕት ዝበለ ኾነ፣ ኣብ ዝኾነ ደረጃ ይሃሉ፣ እቲ ዝመጸካ ዘሎ ሓይሊ፣ እቲ ዝመጸካ ዘሎ ሰብ፣ እቲ ዝመጸካ ዘሎ ኣካል፣ ኣብ ዝለዓለ ደረጃ ይሃሉ፣ ኣብ ዝተሓተ ደረጃ ይሃሉ፣ ብዘየገድስ ደረጅኡ፣ ልዕል ዝበለ፣ ትሕት ዝበለ፣ ካብዛ ፍቕሪ እዚኣ ክፈልየካ ዝኽእል የልቦን። ካብ ፍቕሪ ክርስቶስ ክፈልየካ ዝኽእል የልቦን። እግዚኣብሔር ኣምላኽ ዝተመስገነ ይኹን። ኣብ መጨረሻ ካልእ ፍጥረት እውን እንተኾነ ኢሉ፣ whatever creature፣ ካልእ ፍጥረት እውን እንተኾነ፣ ሰብ ሓዊስካ ማለት እኮ እዩ። ሰብ እውን ፍጡር እዩ። ክፈልየካ ኣይክእልኒ ካብ ፍቕሪ ክርስቶስ። ክፈልየካ ኣይክእልኒ፣ ክፈልየካ ኣይክእልኒ። እዚ ኩሉ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። We are more than conquerors። ካብ ሰዓርትስ ኣጸቢቕና ንበልጽ ኢና። በን በቲ ዘፍቀረና ጎይታ፣ በቲ ዘፍቀረና ጎይታ፣ በቲ ፍቕሩ ዘፍሰሰልና ጎይታ፣ በቲ ፍቕሩ ዝሃበና፣ በዚ ኩሉ ኣጸቢቕና ንስዕር ኢና። ኣታ ሓወይ ሰዓሪ ህይወት እዩ ዘለካ። ኣታ ሓፍተይ ሰዓሪ ህይወት እዩ ዘለኪ። ብዘየገድስ ተሓልፍዮ ዘለኺ፣ ብዘየገድስ ተሓልፎ ዘለኻ፣ ዘለኻዮ ኩነታት ብዘየገድስ እየ ድብል ዘለኹ፣ ብዘየገድስ እየ ድብል ዘለኹ። ሳልሳይ ግዜ ክደግሞ እየ፣ ብዘየገድስ ፍቕሪ ኣምላኽ ዘለካ ሰብ ኢኻ እሞ በታ ፍቕሪ ኣጸቢቕካ ትስዕር ኢኻ። ኣጸቢቕካ ንኹነታትካ ትስዕር ኢኻ። ነቲ ዘለካ ሕቶ ኣጸቢቕካ ትስዕሮ ኢኻ። ነቲ ዘለኻዮ ኩነታት ኣጸቢቕካ ትስዕሮ ኢኻ። ሃሌሉያ! ክብሪ ንየሱስ ይኹን። ክብሪ ነቲ ከምዚ ገይሩ ዘፍቀረና፣ ህይወቱ በጃና ዘሕለፈ፣ ስሌና ካብ ምዉታት ዝተንሰ፣ ኣብ የማን ግርማ ኣምላኽ ዝተቐመጠ፣ ስሌና እውን ዝማልድ ዘሎ፣ ክወስደና ድማ ደጊሙ ዝመጽእን ዝግለጽን፣ ክብሪ ንዑ ይኹን። ክብሪ ንጎይታ የሱስ ክርስቶስ ይኹን። ሃሌሉያ! እምበኣር እዚኣ እያ እታ ክንመሃራ ዝቐነና ፍቕሪ ኣምላኽ ኢልና። ፈጺማ ዘይትናወጽ እያ። ፈጺማ ነቀይ ነቀይ ዘይትብል እያ። ሓያል እያ፣ ብርትዕቲ እያ፣ ጽንዕቲ እያ። ሰዓሪ ህይወት እያ ተውህብ። ተሰዓሪ ህይወት ኣይኮነን። እግዚኣብሔር ኣምላኽ ዝተመስገነ ይኹን። እዚ ፍቕሪ እዚ ምስ ፈሰሰ፣ ኣብ ትእዛዛት ኣምላኽ ስለ ትነብር፣ ኣብ ቃሉ ስለ ትነብር፣ እዚኦም ኩሎም ንዓኻ ወላ ሓንቲ ይኮኑ። እዚኦም ኣብዚ ተጠቒሶም ዘለዉ ኩሎም ብድሆታት፣ መከራ፣ ሓይልታት፣ ገዛእቲ፣ መላእኽቲ፣ ካልእ ፍጥረት እውን እንተኾነ ወላ ሓደ ኣይኮነን ንዓኻ። ስለዚ እቲ ኣብ ሕጅን ኣብ መጻእን ተታሒዙ ዘሎ ነገራት ንፍቕሪ ኣምላኽ ክዓግቶ ዓቕሚ የብሉን። ኣብ መገዲ ኣምላኽ ደው ክብል ዝኽእል የልቦን። ኣብ መገዲ ፍቕሪ ኣምላኽ ደው ክብል ዝኽእል ወላ ሓደ የልቦን። እዚ እቲ ትብዓትና፣ እዚ እቲ ሓይልና፣ እዚ እቲ ብርታዐና፣ እዚ እቲ ጽንዓትና። ኣብዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። እግዚኣብሔር ኣምላኽ ዝተመስገነ ይኹን። እዚ ፍቕሪ እዚ እኮ እዩ ንሃዋርያ ጳውሎስ እዚ ፍቕሪ እዚ እኮ እዩ ዝድርኾ ነይሩ። ነንብቦ እሞ ናብ ካልኣይ ቆሮንጦስ ክወስደኩም እየ። እዚ ፍቕሪ እዚ እኮ እዩ ዝድርኾ ነይሩ። ኣብ ኣገልግሎት በልዎ፣ ኣብ ህይወት በልዎ፣ ኣብ ስራሕ በልዎ፣ ኣብ ኩሉ በቃ ንህይወቱ ከም ማንም ክሳዕ ዘይርያ፣ ከም ማንም ክሳዕ ዘይርያ፣ ንክርስቶስ ኩሉ ግዜ ኣብ ቅድሚ ዓይኑ እንዳገበረ ነቲ ዝሞተሉ ህይወቱ በጃ ዘሕለፈ ወዲ ኣምላኽ። ብኡ ይነብር ነይሩ። ካልኣይ ቆሮንቶስ 5:14 እሞ ንኺድ፣ ብሩኻት ኣሕዋተይ፣ ሓደ ዘገርም ነገር ከነንብብ ኢና። እምበኣር ከኢሉ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ። ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ። ኩላትና ክንመውት እዩ ዝግባኣና ነይሩ። ኩላትና ክንመውት እዩ ዝግባኣና ነይሩ ብሓጢኣትና። ኣክንዲ ኩላትና ግና ንሱ ሞይቱ፣ ንሱ ሞይቱ፣ ክርስቶስ ሞይቱ። ኣክንዲ ኩላትናስ ንሱ ሞይቱ እብል ኣለኹ። ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ። ኣብቲ መንፈሳዊ ክውንነት፣ ኣብቲ መንፈሳዊ ሓቂ ኩላትና ሞይትና ኢና ምስ ክርስቶስ። ንሱ ከም ወካሊና ሞይቱ እዩ። ከም ወካሊና ሞይቱ እዩ። ከምቲ ንዓና ወኪሉ ካብ ምዉታት ዝተንስአ እሞ ዝጸደቕና፣ ከምኡ ኸዓ ብሓጢኣትና ፍሩዳት ኮይናስ ምስኡ ሞይትና ኢና። ሓጢኣትና ተሰኪሙ ንሱ ሞይቱ። እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብል ሲሉ፣ ካብ እንብል እዚ ክንድዚ ዝኣክል ፍቕሪ ካብ እንዛረበሉ፣ እዚ ክንድዚ ዝኣክል ውዕለት ካብ ንጠቅስ፣ እዚ ከምዚ ዝኣመሰለ በጃ ምሕላፍ ቋንቋና ካብ ዝኸውን ካብ እንብል ሲ ይብል ኣሎ። እዚ ካብ እንምህር፣ እዚ ካብ እንሰብኽ ሲ ፍቕሪ ክርስቶስ ደሪኽና እሞ፣ ፕሬዝ ጋድ፣ ፍቕሪ ክርስቶስ ደሪኽና እሞ፣ እዚ ድርኺት ናይ ፍቕሪ ክርስቶስ ኣብ ነፍሲ ወከፍና ክህሉ ይግብኦ። ብሩኻት ኣሕዋተይ፣ ድርኺት ናይ ፍቕሪ ኣሎ። ፍቕሪ ክርስቶስ ደሪኽና እዩ። ኩሉ ግዜ እዚ ፍቕሪ እዚ ይኹሕኩሓና። ኩሉ ግዜ እዚ ፍቕሪ እዚ ይድርኸና። ኩሉ ግዜ እዚ ፍቕሪ እዚ ሓይሊ ይኾነና፣ ብርታዐ ይኾነና። ከነገልግል፣ ክንነብር፣ ክንኣቱ፣ ክንወፅእ፣ ኩሉ ግዜ እዚ ፍቕሪ እዚ እዩ ደራኺ ሓይሊ ክኸውን ዘለዎ ብህይወትና። እዚ እዩ ዝድርኸና ኢሉ። እዚ እዩ ዝድርኸና። ፍቕሪ ክርስቶስ ደሪኽና እሞ እንተተጸለልና ንኣምላኽ፣ እንተተጸለልና ንኣምላኽ ምስ ቀልብና እንተኾንና እውን ንኣኻትኩም ኢና። ሃሌሉያ። እንተተጸለልና ንኣምላኽ ምስ ቀልብና እንተኾንና እውን ንኣኻትኩም ኢና። እዚ እንተተጸለልና ዝብል ዘሎ ብዙሓት እንታይ እዮም ዝብልዎ? ንጳውሎስ ተጸሊሉ እዩ ዝብልዎ ነይሮም እዮም። ካብቶም ኣብቲ ዘመን እቲ ዝነበሩ ተጸሊሉ እዩ፣ እዚ ጽሉል እዩ ዝብልዎ ነይሮም እዮም። ክሪቲክስ ነይሮሞ፣ ነቐፍቲ ነይሮሞ ከምኡ ዝብልዎ። ነታ ዝሰብካ ዝነበረ ኣይሁድነት ሓዲጉ ሕጂ ናብ ገለ ሃይማኖት፣ ናብ ገለ ኣትዩ፣ ናብ ገለ መናፍቕትነት ኣትዩ። ዋላ እቲ ንጉስ ምሽ ሓደ ግዜ ኣብ ግብሪ ሃዋርያት እዚ ኩሉ እዚ ብዙሕ ፍልጠትካስ ተጸሊልካ ዲኻ፣ ኣጸሊልካ ድዩ ኢልዎ ምሽ? ጳውሎስ ግን ተጸሊሉ ኣይኮነን። ክብሪ ንኣምላኽ ይኹን። እቲ ዝተገልጸሉ ፍቕሪ ክርስቶስ ኣብ ውሽጡ ይድርኾ ነይሩ፣ ይድርኾ ነይሩ። ንገሊኣቶም ሕጂ ከምኡ ይመስሎም ነይሩ። ካብቲ ዝበለጸ ናይ ኣይሁድነት ሃይማኖት ወፂኡ ኣብ ገለ ኣትዩ ተጸሊሉ ይብልዎ ነይሮም። ገሊኣቶም ድማ ኣብ ቆሮንጦስ ድማ ከምኡ ብቋንቋታት ክዛረብ ከሎ፣ ብዛዕባ ራእያት ክዛረብ ከሎ፣ ኦይ እዚ ክስታይ ኮይኑ እዩ፣ ኣእምርኡ ስሒቱ እዩ እንዳበሉ ኸ ይዛረብዎ ነይሮም። ኣነ ከምኡ ይኮንኩን። ሃሌሉያ፣ ክብሪ ንስሙ ይኹን። እንተተጸለልና ኢሉ፣ እንተመሰለኩም ማለት እዩ። ከምኡ ንኣምላኽ ምስ ቀልብና እንተኾንና ኸ፣ ከምዚ ብኣእምሮ እንተመጻና፣ ብዝኾነ ይኹን ንስኻትኩም ትቕበልዎ መገዲ እንተመጻና ኸ ንኣኻትኩም ኢና። ግን እቲ ደራኺ እንታይ እዩ? ፍቕሪ እዩ። ፍቕሪ ናይ ክርስቶስ እዩ። ከምዝን ከምትን እንተኾንና ሲ፣ ከምዝን ከምትን እንተኾንና፣ ጽሉላት እንተመሰልና፣ እንተተጸለልና፣ ዋላ ምስ ቀልብና እንተሊና፣ እቲ ፍቕሪ እዩ ዝነድድ ዘሎ ውሽጥና። ኣብ ውሽጥና ዝድርኸና ዘሎ ፍቕሪ ክርስቶስ እዩ። ኣነ ክርስቶስ በጃይ ሞይትለይ እዩ ካብ ዝብል፣ ካብዚ ዝዓቢ ፍቕሪ እንታይ ኣሎ? በዚ እየ ዝቀጻጸል ዘለኹ፣ በዚ እየ ዝነድድ ዘለኹ፣ በዚ እየ ደገልግል ዘለኹ፣ በዚ እየ ናብ ራእያትን ምግላጻትን ካልእን ዝሓልፍ ዘለኹ። በቲ ፍቕሪ፣ በቲ ፍቕሪ፣ በቲ ፍቕሪ እየ ዝጽዕር ዘለኹ። ገሊኣቶም ምናልባት ኣብ ዝለዓለ ደረጃ ናይ ኣይሁድነት ተቐሚጡ ሕጊ ሙሴ ክምህሮምን ከብን ይጽበይዎ ነይሮም ይኾኑ። እቲ ፍቕሪ ግን ረኺብዎ እዩ ሓንሳእ ንጳውሎስ። እቲ ንዓይ ረብሓ ዝነበረ ከም ወፃኢ ቆጸርክዎ ኢሉ ኣብ ፊልጲ ክማጻደቅ ከሎ ንርኢ ኢና። ኣብ ሳልሳይ ምዕራፍ ኩሉ ከም ጓሓፍ፣ ኩሉ ከም ጓሓፍ ደርበዮ እየ። ሕጂ ንገሊኣቶም ከምዚ ብቕጽበት ከምዚ ምስ ኮነ ጳውሎስ እዚ ተጸሊሉ እዮም ዝብልዎ ነይሮም። ተጸሊሉ ይኮነን ጳውሎስ፣ ጥዒሙ እዩ፣ ዝጠዓም ጥዒሙ እዩ። ፍቕሪ ኣትይዎ እዩ፣ ፍቕሪ ነዲዱ እዩ ዘሎ ውሽጡ፣ ይቀጻጸል እዩ ዘሎ በቲ ዝሞተሉ። ሃሌሉያ። ድሕሪ ሕጂ ኢሉ ሽዑ ናብ ናይ ሓባር መልእኽቲ ክሓልፍ ከሎ፣ ድሕሪ ሕጂ እቶም ዘለዉ ነቲ ምእንቶኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኩላቶም ሞተ። ሃሌሉያ። ንሱ ኣብ ክንዲ ኩላቶም ሞተ። ንመን? ንዑ ጥራይ ክነብሩ። ሰብ ጽሉላት እዮም ይበል፣ ዋላ ቀልቦም ስሒቶም እዮም ይበል፣ ኣእምሮኦም ስሒቶም እዮም ይበል፣ ንዑ ጥራይ ክነብሩ፣ ከምታ ጎይትኦም ዝበሎም ጥራይ ክኾኑ፣ ንዑ ጥራይ ኣብ ቅድሚኦም ገይሮም ክመላለሱ ብዛ ህይወት እዚኣ፣ ንዑ ኣኽቢሮም ክሓልፉ እምበር ንርእሶም ዘይኮነ። ንርእስና ዝጠቅም ዝመስል ነገር ብዙሕ ነገር ሓዲግና ኣሎና። ሃሌሉያ። እቲ ፍቕሪ ዝጠዓምናዮ ይብለኩም ኣለኹ። እቲ ፍቕሪ፣ እቲ ፍቕሪ፣ እቲ ፍቕሪ፣ እቲ ፍቕሪ ክርስቶስ እሱ ኣይገድፍን እዩ፣ ኣይሰድድን እዩ። ከምቲ ጎይታኻ ዝብለካ ጥራይ ክትከውን እዩ ዝገብረካ። ከምቲ ንሱ ዝደልዮ ጥራይ ክትከውን እዩ ዝገብረካ። ናትካ ምርጫ ኣይኮነን፣ ናትካ ድሌት ኣይኮነን፣ ናትካ ሓሳብ ኣይኮነን። ሃሌሉያ። በዚ ፍቕሪ እዚ ኢና ንኣቱ ንወፅን። በዚ ፍቕሪ እዚ ኢና ኣብዚ ዓለም እዚ ዘለና። በዚ ፍቕሪ እዚ ኢና ነገልግል ዘለና። በዚ ፍቕሪ እዚ ኢና ምንባርና ዘሎ። በዚ ፍቕሪ እዚ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጥን ኢና ኢሉ። ደጊም ድሕሪ ሕጂ ብመገዲ ስጋ ንሓደ እኳ ኣይንፈልጥን ኢና። ደረጃ ናይ ሰብ፣ ዓሌት ናይ ሰብ፣ ዕድመ ናይ ሰብ፣ ጾታ ናይ ሰብ፣ ዓይነት ስራሕ ናይ ሰብ፣ ጣዕሚ ናይ ሰብ፣ ብሉጽነት ናይ ሰብ እንዳጠቐስካ ንሰብ ምፍላጥ ዝነበረት ንሱ ተሪፉ ኢሉ ሃዋርያ ጳውሎስ። ንሱ ተሪፉ እዩ። ኣይሁዳውያን ጥራዮም ይብል ነይሩ። ብዓሌትነት መፂኡ ንሰብ ይርኢ ነይሩ። ንኣህዛብ ከም ጽዩፋት፣ ከም ፍንፉናት፣ ኣብ ውሽጢ ኣቲኻ እውን መዓት ካልእ መለክዕታትን ረቋሒታትን ብመገዲ ስጋ ንፈልጥ ነርና ኢሉ። ሕጂ ግን እቲ ፍቕሪ ምስ ጠዓምና ብመገዲ ስጋ ንሓደ ይንፈልጥን ኢና ኢሉ። ንሓደ ይንፈልጥን ኢና። ንኹሉ ንሓቁፍ፣ ንኹሉ ነፍቅር። ጎይታና ከምኡ ይርኢና፣ ድመሃረና ንሱ እዩ። ምስ ኩሉ ሰብ ብፍቕሪ ኢና ንነብር። ሕጂ ብመገዲ ስጋ ምፍላጥ ተሪፍ እዩ፣ ተሪፍ እዩ። ወዲ ዓደይ፣ ወዲ ዓሌተይ ገለ ዝበሃል ነገር የለን። ሕጂ ኣብ ክርስትና ብሽም የሱስ ዝኾነ ይኹን ነገር ናይ ስጋ መለክዒታት እንዳጠቐሰ ዝፈልጥ ፍልጠት እሱ ኣብቂዑ እዩ፣ ተሪፉ እዩ፣ ተሪፉ እዩ፣ ተሪፉ እዩ። እዚ ሕጂ ንሪኦ ዘለና ዓለም ትዋጋኣሉን ትጣፍኣሉን ዘላ መለክዒታት ማለት እዩ። ወዲ ዓዲ ክስቶ፣ ወዲ ዓዲ ክስቶ ማለት እዩ። እሱ ተሪፉ እዩ። እቲ ብመልክዕ ኣምላኽ ዝተፈጥረ ሰብ ሕጂ ብመገዲ ስጋ ንዝኾነ ይንፈልጥን ኢና ኢሉ። ንክርስቶስ ምንም እኳ ብመገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ኣይንፈልጦን ኢና። እወ፣ ኣብቲ ናይ ኣይሁድነት ምህሮ ከሎ እንታይ እዩ ዝገብር ነይሩ ንክርስቶስ? ከመይ ገይሩ ዝፈልጦ ነይሩ ጳውሎስ? ሳኦል ከሎ ማለት እዩ። ዋ፣ እዚ ዳ ከመይ ገይሩ እቲ መሲህ ክኸውን? ኣብ መብልዒ ማል ዝተወልደ፣ ብሕስራን ዝመፀ፣ ወዲ እቲ ጸራቢ፣ ጸራቢ ከመይ ገይሩ እቲ መሲህ ክኸውን ኢሉ ብመገዲ ስጋ ከምኡ ይብልዎ ነይሮም፣ ብመገዲ ስጋ። ሕጂ ግን ንክርስቶስ ብመገዲ ስጋ ኣይንፈልጦን ኢና። ምንም እኳ ፈሊጥናዮ እንተነበርና፣ ሕጂ ከምኡ ጌርና ኣይንፈልጦን ኢና። ሕጂ እቲ መሲህ እዩ። ሕጂ ንጉስ ነገስታት እዩ። ሕጂ ጎይታ ጎይቶት እዩ። ሕጂ ንሱ ወዲ ኣምላኽ እዩ ኢልና ኢና ብመንፈስ ንፈልጦ ዘለና። ኣብ ደማስቆ ምስ ተረኸቦ ክርስቶስ የሱስ ብኽብሪ ካብኡ ኣመለኻኽትኡ ተቐይሩ እዩ። እቲ ፍልጠት ናይ ስጋ ወዲቑሉ እዩ ከም ቅርፊ። ናብቲ ናይ መንፈስ ምግላጽ ኣትዩ፣ ናብቲ ናይ መንፈስ ፍልጠት ኣትዩ። በዚ ፍልጠት እዚ፣ በዚ ምግላጽ እዚ፣ በዚ ምርዳእ እዚ ተባሪኹ እዩ። ነቲ ዝሞተሉ ጽቡቕ ገይሩ ፈሊጥዎ እዩ። ኣብ ገላትያ ከምኡ ኢሉ ተዛሪቡ ኣሎ። ኣብ ገላትያ ከምኡ ኢሉ ተዛሪቡ ኣሎ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ፣ ብእምነት በቲ ዘፍቀረኒ፣ ምእንታይ እውን ነፍሱ ዘሕለፈለይ። ኣታ እዚ ድድርኾ ነይሩ ንጳውሎስ። በቲ ዘፍቀረኒ፣ ፐርሰናላይዝ እስከ ግበርዎ። ናብ ህይወትኩም እስከ ምጽዎ፣ በቲ ዘፍቀረኒ እስከ በሉ። በቲ ዘፍቀረኒ፣ ምእንታይ እውን ነፍሱ በጃ ዘሕለፈ ኢልኩም እስከ ኣዕብይዎ ነዚ ንጉስ ነገስታት፣ ጎይታ ጎይቶት የሱስ ክርስቶስ። ክብሩ ሓዲጉ ንዓኻ ንሓጥእ ክብል ኣብ መስቀል ሞይቱ። ጳውሎስ እዚኣ ምግላጽ እዚኣ ረኺብዋ እዩ። በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ኢሉ። ኣኸለ፣ ተወዲኡ። እዚ ነይሩ ናብሩ። እቲ ምግላጽ ረኺብዎ እዩ። ለዊጥዎ እዩ ነቲ ፍልጠቱ። ካብቲ ናይ ሰብ መለክዒ ኣውፂእዎ እዩ፣ ኣግዒዝዎ እዩ። ብሉፅ መንፈሳዊ መለክዒታት ዝረኸበ ሰብኣይ ነይሩ። በቃ ብፍቕሪ ኣምላኽ እዩ ንኹሉ ዝርኢ። ካብኡ እንዳሓር ጀሚርካ ብፍቕሪ እዩ ዝነብር። ንሓይልታት ብፍቕሪ እዩ ዝስዕሮም ነይሩ። እቲ ኣብ ሮሜ ዘገርም ሓይልታት እንዳጠቐሰ፣ ጸላእቱ እንዳጠቐሰ ማለት ተቃወምቱ፣ ኣምላኽ ምሳና ካብ ኮነ ኸ መን እዩ ዝቃወመና እንዳበለ እቶም ተቃወምቲ ኣብኡ ዘለዉ ዘርዚርዎም ዘሎ ብምልኣቶም በዚ ፍቕሪ እዚ፣ ብምግላጽ ናይዚ ፍቕሪ እዚ ዓነውነው ዘብሎም ነይሩ። ናይ ኣገልግሎቱ ድርኺት ከዓ እዚ ፍቕሪ እዚ እዩ ዝነበረ። ናይ ህይወቱ ድርኺት እዚ ፍቕሪ እዚ እዩ ዝነበረ። እምበኣር ንዕና እውን ነፍሲ ወከፍና ድርኺት ናይ ህይወት፣ ድርኺት ናይ ኣገልግሎት፣ ድርኺት ናይ ኩሉ ምንቅስቃሳትና ፍቕሪ ክርስቶስ ክኸውን፣ ካብታ ኣብ ክርስቶስ የሱስ ዘላ ፍቕሪ ኣምላኽ ክፈልየና ከም ዘይኮነሉ ኣርጊጸ ኣለኹ፣ ኣርጊጸ ኣለኹ ኢሉ ጳውሎስ። ኣርጊጸ ኣለኹ። ሃሌሉያ። በታ ናይ ራእይ ክውድእ፣ በታ ናይ ራእይ ምዕራፍ 1 ጥቕሲ 5 ዘላ ንዓንቢበ ክውድእ። ዮሃንስ ነተን ኣብ ኤስያ ዘለዋ ሸውዓተ ማሕበራት ካብቲ ዘሎን ዝነበረን ዝመጽእን ካብቶም ኣብ ቅድሚ ዝፋኑ ዘለዉ ሸውዓተ መናፍስትን ካብቲ እሙን ምስክርን በኹሩ ምዉታትን ርእሲ ነገስታት ምድርን ዝኾነ የሱስ ክርስቶስ ከዓ ጸጋን ሰላምን ምሳኻትኩም ይኹን። ንዕኡ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ ዝሓጸበና፣ ነቲ ዘፍቅረና ዘሎ ትብል ሓዙለይ። ክርስቶስ የሱስ ሕጂ የፍቅረና እዩ ዘሎ። ኣፍቂርና ጥራይ ኣይኮነን፣ የፍቅረና እዩ ዘሎ። ንዘለኣለም ድማ የፍቅረና። ዘፍቅረና ዘሎ፣ he always loves us። ዘፍቅረና ዘሎ መንፈሳዊ ኩነታትካ ጽቡቕ ስለ ዘሎ ዶ ይኸውን ዘፍቅረካ ዘሎ? ወይ ፈጺሙ ድኻም ስለ ዘይብልካ ዶ ይኸውን ዘፍቅረካ ዘሎ? ብራዘር፣ ከምኡ ትሓስብ ተሊኻ፣ ሲስተር፣ ከምኡ ትሓስብ ተሊኺ፣ you miss the mark። ምግላጽ ናይዚ ፍቕሪ እዚ ውሒድካ ኣሎ ማለት እዩ። ከምኡ ትሓስብ ተሊኻ፣ በቲ ናትካ ኩነታት ነቲ ፍቕሪ ክርስቶስ ትትርጉሞ ተሊኻ፣ ስሒትካ ኣለኻ። ዘፍቅረና ዘሎ እዩ ዝብል ዘሎ። ፕረዘንት ታይም የፍቅረካ ኣሎ ንሱ፣ የፍቅረካ ኣሎ ንሱ፣ የፍቅረክ ኣሎ ንሱ፣ የፍቅረና ኣሎ ንሱ። በቲ ዘፍቅረና ዘሎ፣ ዘሎ እያ ትብል ዘላ። ሕጂ at this moment ፍቑር ኢኻ። At this time ፍቕርቲ ኢኺ። At this situation ፍቑራት ኢና። ኣብዚ ዘለናዮ ፍቑራት ኢና። እሞ በዚስ ካብ ሰዓርቲ ኣጸቢቕና ንበልጽ ኢና። ንጸሊ። ሃሌሉያ። እዛ ፍቕሪ እዚኣሲ ክንደይ ዓባይ እያ ኾን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሎሚ እስኪ፣ ሃሌሉያ፣ ሎሚ እስኪ ነታ ዝተገልጸት ፍቕሪ ኣምላኽ ብምምጋብ፣ ብምብላዕ እስኪ እምነት ከነጥሪ፣ እምነት ክህልወና። እቲ ካብ ኣምላኽ ዝተወልደስ ንዓለም ይስዕራ፣ እታ ንዓለም ንስዕረላ ኸ ንሳ እምነትና እያ ኢሉ። እታ እምነትሲ ካብ ፍቕሪ ክርስቶስ እያ ትምገብ፣ ካብ ፍቕሪ ኣምላኽ እያ ትምገብ። እስኪ ሎሚ ፍቕሩ እስከ ንመገብ፣ እምነት ክትሓድረና እያ። ፈጺምና ክሳዕ ዘይንፈርህ፣ ብዝኾነ ይኹን ተቃዋሚ፣ ብዝኾነ ይኹን ሓይሊ ክሳዕ ዘይንፈርህ እምነት ክትህልወና እያ። እምነት ካብ ፍቕሪ እያ ሓይሊ ትረክብ። መግቢ ናይ እምነት ፍቕሪ ክርስቶስ እዩ። እቲ ኣብ መስቀል ዝተገልጸ ፍቕሪ፣ ንዑ ጠምቶ፣ ንዑ ብልዓዮ፣ ንዑ ተምሃሮ፣ ንዑ ውሰዶ። እምነት ብቕጽበት ኣብ ልብኻ ክትከል እያ። እዛ እምነት እዚኣ ሽዑ ንዓለም ክትስዕር ክትገብረካ፣ ነቶም ኩሎም ዝጠቐስናዮም ሓይልታት ማለት እዩ። ሃሌሉያ። እግዚኣብሔር ኣምላኽና ንባርኸካን ነመስግነካን ኣሎና። ስለዛ ኣብ መስቀል ዝገለጽካያ ዓባይ ፍቕርኻ ክብሪ ንበካ ኣለና። እወ ወድኻ ሞይቱ። ስለዚ ኩላትና ሞይትና ኢና። ሓደ በጃ ኩሉ ሞተ ካብ እንብል ፍቕሪ ኣምላኽ ደሪኹና እሞ እዛ ድርኺት እዚኣ ኣብ ነፍሲ ወከፍ ውሉድ እግዚኣብሔር ኣምላኸይ ክትቀጻጸል ክትነድድ እጽልይ ኣለኹ። በዛ ፍቕሪ እዚኣ ክኸውን ናብራ፣ በዛ ፍቕሪ እዚኣ ክኸውን ኣገልግሎት፣ በዛ ፍቕሪ እዚኣ ክኸውን ጉያ፣ በዛ ፍቕሪ እዚኣ ክኸውን ምምልላስ ብኢየሱስ ክርስቶስ ያው ስም ንነፍሲ ወከፍ ሰብ ክትረድእ ይጽልይ ኣለኹ። ንነፍሲ ወከፍ ሰብ ጸጋ ከተብዝሓሉ ይጽልይ ኣለኹ። እግዚኣብሔር ኣምላኸ ኩሉ ሰብ በቲ ዘፍቀረኒ ምእንታይ እውን ነፍሱ በጃ ዘሕለፈ ወዲ ኣምላኽ እየ ዝነብር ዘለኹ ኣብ ዝብለሉ ደረጃ ክድይብ፣ ኣብ ዝብለሉ ደረጃ ክበጽሕ ብኢየሱስ ክርስቶስ ያው ስም እጽልይ ኣለኹ። እግዚኣብሔር ኣምላኸ ነዚ ክትገብር እሙንን ጻድቕን ኢኻ። ጸሎትና ስለ ዝሰማዕኻ ተመስገን። ስለ ቃልካ ንባርኸካ ኣለና ብኢየሱስ ክርስቶስ ያው ስም፣ ኣሜን። ጸጋን ሰላምን ናይ ጎይታና የሱስ ክርስቶስ ምስ ኩልኻትኩም ይኹን። ተባረኹ።